don't serve አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክቡራት ተኸታተልቲ ኤሎስ ሚዲያ ለሎማዓንቲ ድማ ትንሳኤ ሙታን ወይ ድማ ምስጢረ ትንሳኤ ሙታን ዝብል ሒዘልኩም ቀሪበ ኣለኹሞ ክሳዕ ፍጻመ መደብና ምሳና ክትጸንሑ ብኽብሪ ንዕድም። ምስጢረ ትንሳኤ ሙታን ማለት ብዛዕባቶም ኣሚኖም ዝሞቱ ብኸመይ ዝበለ ከም ዝለዓሉን ነቲ ዝረኸብዎ ዘለኣለማዊ ህይወትን ዘምህረና ሐዋርያት ወካዕበ ንኣምን ትንሳኤ ሙታን ጻድቃን ወኃጥኣን ወዕለተ ኩነኔ ኣመይ ትፈደይ ኩሉ በከመ ምግባሩ ደጊምና ነቶም ዝሞቱ ጻድቃንን ሓጥኣንን ትንሳኤ ከም ዘሎ ኩሉ ድማ ከከም ግብሩ ዝፍደየሉ ዕለተ ፍርዲ ከም ዘሎ ንኣምን ኢና ኢሎም ኣቦታት ሰሪዖሞ ኣለዉ። መጽሓፍ ቅዱስ ሰለስተ ሞት ከም ዘሎ ግልጺ ገይሩ ነጊርና ኣሎ። መንፈሳዊ ሞት፣ ኣካላዊ ሞት፣ ዘለኣለማዊ ሞት ልብል እዩ። መንፈሳዊ ሞት ክንብል ከለና ኣዳምን ሔዋንን ካብታ ኣይትብልዑ ዝተባሃሉላ ጽቡቕን ሕማቕን እተፍልጥኦም ብምብልዖም ሽዑ ንሽዑ ዝሞተ መንፈሳዊ ህይወቶም እንትኾን ኣካላዊ ሞት ግና ኣዳም ድሕሪ 930 እዩ ሞይቱ። ዘለዓለማዊ ሞት ድማ ብክርስቶስ ዘይኣመኑ ሓጥኣን ተንሲኦም ናብ ናይ ዘለዓለም ስቃይ ዝኣትውሉ ከም ዝኾነ ራእይ ዮሐንስ 20:15 ራእይ ዮሐንስ 21 ቁጥሪ 8 ራእይ ዮሐንስ 22 ቁጥሪ 15 ምርኣይ ይከኣል እዩ። ክቡራት ተኸታተልቲ ኤሎስ ሚድያ ትንሳኤ ሙታን በኣር ቁጥሪ 1 ትንሳኤ ሙታን ርግጽ ምዃኑ መጽሓፍ ቅዱስ ግልጽ ገይሩ ነጊሩና እዩ። ምዉታትካ ሕያዋን ክኾኑ ሬሳታትካ ክትንስኡ እዮም። ኣውልዕኻ ኣውሊ ብርሃን እዩ። ምድሪ እውን ንምዉታት ክተውፅም እያ እሞ ኣቱም ሰብ ኣቱም ኣብ ሓመድ እትነብሩ ንቑሑ እልል ከዓ በሉ ይብል ኢሳይያስ ምዕራፍ 26 ቁጽሪ 19 ክብሪ ንእግዚአብሔር ኣምላኽና ይኹን። ብተወሳኺ ዳንኤል ምዕራፍ 12 ቁጽሪ 2 ካብቶም ኣብ ምድሪ ደቂሶም ዘለዉ ብዙሓት ገሊኦም ናብ ናይ ዘለኣለም ህይወት ገሊኦም ከዓ ናብ ሕፍረትን ናብ ናይ ዘለኣለም ነውርን ክበራበሩ እዮም ይብለና። ስለዚ ቁጽሪ 1 ብትንሳኤ ሙታን እንታይ እዩ ማለት ኢልና ኣለና ለይተርፍ ርግጽ ምዃኑ መጽሓፍ ቅዱስ ኣርጊጹ ነጊሩና እዩ። ካልኣይ እግዚአብሔር ኣኽቢሮም ዝሞቱ ቅዱሳን እቲ ዝመውት ስጋ ብዘይመውት ስጋ ነቲ ክቡር ናይ ትንሳኤ ኣካል ስጋ ክርስቶስ ዝመስል ክለብሱ ምዃኖም ግልጺ ገይሩ ኣብ መጽሓፍ ቅዱስ ተናጊርና ኣሎ። ፊልጵስዩስ ምዕራፍ 3 ቁጽሪ 20 ክሳብ 21 ከምዚ ይብል ንሕና ግና ሃገርና ኣብ ሰማያት እያ ካብ ኣውን መድሓኒ ንሱ ጎይታና ኢየሱስ ክርስቶስ ንጽባእ ኣሎና ንሱ በቲ ንኹሉ ክመልከሉ ዘይከኣሉ ሓይሊ ነቲ ክቡር ስግኡ ምእንቲ ክመስል ነቲ ናይ ውርደት ስጋና ክልውጦ እዩ ይብለና። ስለዚ እግዚአብሔር ኣኽቢሮም ዝሞቱ ቅዱሳን እቲ ዝመውት ስጋ ብዘይመውት ስጋ ነቲ ክቡር ናይ ትንሳኤ ኣካል ስጋ ክርስቶስ ዝመስል ለቢሶም ከም ዝለዓሉ መጽሓፍ ቅዱስ ኣርጊጹ ይዛረበና ኣሎ። ሳልሳይ ኣመንቲ ሞይቶም እንትትንስኡ ኣብ እግዚአብሔር መንግስቲ ዝነበሮም ኣስተዋጽኦ ዝቕበልዎ ሽልማት ኣሎ። ቃሉ ከምዚ ይብለና ደግሚሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም መጋሃዱ ዘፍቅሩ ኩላቶም ደኣ እምበር ንኣይ ጥራይ ኣይኮነን ይብለና። ካልኣይ ጢሞቴዎስ ምዕራፍ 4 ቁጽሪ 8 ስለዚ ኣመንቲ ትትስኡ እግዚአብሔር ዘቕርበሎም ሽልማት ከም ዘሎ ግልጽ ገይሩ ቅዱስ ቃሉ ይነገረና ኣሎ ማለት እዩ። ብራብዓይ ደረጃ ድማ ክርስቶስ ኣብ ምድሪ ንዝምስርቶ 1000 ዓመት መንግስቲ ምስ ክርስቶስ ብራብዓይ ደረጃ ድማ ክርስቶስ ኣብ ምድሪ ንዝምስርቶ 1000 ዓመት መንግስቲ ምስ ክርስቶስ ክነግሱ እዮም። ዝፋናት ድማ ረእኹ ኣብኣቶም ከዓ ተቐመጡ ፍርዲ እውን ተብሃቦም ነፍሳት እቶም ምእንቲ ምስክር ኢየሱስን ምእንቲ ቃል ኣምላኽን እተሰየፉ ነቲ ኣራዊትን ንምስሉን ከዓ ዘይሰገዱ
ማሕተሙውን ኣብ ግንባሮም ወይስ ኣብ ኣዳዎም ዘይተቐበሉ ድማ ረእኹ እዚኣቶም ሕያዋን ኮኑ ምስ ክርስቶስ ድማ 1000 ዓመት ነገሱ ስለዚህ በዚህ ቃል እዚ መሰረት ምስ ክርስቶስ 1000 ዓመት ከም ዝነግሱ እግዚአብሔር በቃሉ ገይሩ ብዝግባ ይረድእና ኣሎ ማለት እዩ ክብሪ ንኣምላኽና ንእግዚአብሔር ይኹን ክቡራት ተኸታተልቲ ኤሎስ ሚድያ ስለዚህ ትንሳኤ ሙታን በትንሳኤ ወዱ ሕያዋን ዝገበረና ትንሳኤና በትንሳኤኡ ዘረጋገጸልና ዘለዓለማዊ ልዑል እግዚአብሔር ዘለዓለማዊ ዝኾነ ልዑል እግዚአብሔር ወልድ አምላኽና ክብሪ ምስጋና ይኹኖ አሜን ወስብሃት ለእግዚአብሔር